እዛ ፊልሚ ኣክሽን ትሕዝቶ ዘለዋ ፊልም እንትኸውን ኣዝያ ድማ ሰሓቢት ፊልም እያ። ቪድዮታት ይሰርሕ ኣለኹ እየ፣ ግን ድማ ቫይራል ይወፅእ ስለ ዘየለዉ ላይክ እንዳበርኩም ናብ ብዙሓት ሰባት ዩቱብ ንከዝርግሐለይ ክትሕግዙኒ ይሓተኩም። ከምኡ ኢሎም እኳ ሓያላት ዝነበሩ ሰባት ፓወር እንትረኽቡ ግን ይገዶም። ፖሊሳት እዞም ቆልዑ ከይዶም ዝሰረቕዎ ድንኳናት ካብ ምቑፃር ወፃኢ ተኸታቲሎም ክሕዝዎም ኣይከኣሉን። እዞም ቆልዑ ዝሓዝዎ መሳርሒ ከቢድ ሓይሊ ዝህብ ስለ ዝኾነ ዝኾነ ዓይነት መሳርሒ ኣይጥቀሙን ነይሮም። ኣብዚ ግዜ ድማ ነዚ ህዝብን ፖሊስን ዝሕግዝዎምን ነዞም ቆልዑ ድማ ደው ከብሎም ዝኽእል ሓደ ሰብ ጥራሕ እዩ። ካልኣይ ኩናት ዓለም እንዳተኻየደ ኣብ ዝነበረሉ እዋን ጃፓናውያን ሓደ ምርምር እንዳገበሩ እዮም ነይሮም። ናይዚ ምርምር ዋና ዒላማ ድማ ንደቂ ሰባት ዓብዪ ጉልበት ምሃብ እዩ ነይሩ። እዚ ማለት ዘይሞቱን ዘይሰዓሩን ሰባት ምፍጣር እዩ። ነዚ ምርምር ድማ ሰባት ብዘይፈቓዶም ናብዚ ዝኣተዉ እንትኾኑ ከም ዝሓሰብዎ ግን ነዚ ምርምር ክሳኽዓሎም ኣይከኣለን። ናብዚ ምርምር ድማ ብሓይሊ መፂኦም ነዚ መድሓኒት ዝተወግኡ ሰባት ካብ ንቡር ሰብ ዝተፈለየ ቅርፂ ይሕዙ። ተመራመርቲ ድማ ነዚ ሪኦም እንታይ ንግበር ኢሎም ተደናጊፆም ኣብ ዘለውሉ ሰዓት ግዚኡ ናይ ኩናት ግዜ ስለ ዝነበረ ካብ ጸላእቶም መጥቃዕቲ ስለ ዝተኸፈተሎም ሙሉእ እዚ ላብራቶሪ ይቃጸል። ታሪኽና ድማ ድሕሪ እዚ ምርኣያ ናብ 2010 ተሳግረና። ሱን ዝተባህለ ሓደ ቆልዓ ፍሉይ ክእለቱ ብምርኣይ ገንዘብ እንዳኣከበ እዩ። ቅድሚ ሕጂ ግን ሱን ኣብ መድረኽ ዝኾነ ዓይነት ናይ ሰርከስ ምርኢት ገቢሩ ኣይፈልጥን። ኣብዚ ሕጂ ሰዓት ድማ ንሓንቲ ሰበይቲ ኣፕል ኣትሒዙ ብካራ ነዚ ኣፕል ክወግኦ እየ ብምባል ኩሉ ሰብ ተጨኒቑ ንኽከታተሎ ይገብሮ። እዞም ተመልከትቲ ድማ ነዛ ሰበይቲ ክወግኣ ዶ ይኹን ኣይወግኣን እንዳበሉ ኣብ ዝተጨነቑሉ ሰዓት ካሊእ ሰብ መፂኡ ነዚ ኣፕል ብምውጋእ ንሱን የዋርዶ። ብኻሊእ ገጽ ወይ ዝተባህለ ንሱን ዘዕብዮ ሰብኣይ ኣዝዩ ይሓርቕ። ናይ ሱን ኣቦኡ ድሕሪ ምማቱ ዘዕብዮ ዘለዉ እዚ ሰብ እዩ። ካብኡ ድማ ኣብዚ መድረኽ ምውራዱ ከም ዓብዪ ነገር ኣይቆጸሮን። ካብኡ ሓሊፉ ካብ ፈለምኡ ናብዚ መድረኽ ምውጻእካ ስሕተት እዩ ብምባል ደጊሙ ናብ መድረኽ ንከይወጽእ ይነግሮ። ብኻሊእ ገጽ ብዣንግ ዝምርሑ ናይ ለያቡ ጉጅለ ብናቶም ገዛ ይሓልፉ። ሱን ድማ ተኸታቲልዎም ናብ ጫካ ኣብ ዝኸደሉ ሰዓት እዞም ሰባት ናይ ሰብ ንብረት እንዳሰረቑ ምዃኖም ይርኢ። ኣብቲ ቦታ ክሰርቕዎ ዝሓሰቡ ንብረት ንዝሓዝዎ ሰባት ብምጥፋእ ናብቲ ንብረት ዘለሉ ይበጽሑ። ብኻሊእ ገጽ እዚ ምሽኪን ሱን ድማ ኩሉ ነገር ተሓቢኡ ሪኦም። እዞም ሰባት ንዓይ እውን ከጥቅዑኒ እዮም ኢሉ ፈሪሑ ካብቲ ቦታ ንምምላጥ ኣብ ዝፈተነሉ ሰዓት ተዓንቂፉ ይወድቕ እሞ ድምፂ የስምዕ። በዚ ምኽንያት ድማ ንኒዣንግ ይሕዝዎ እሞ ንኒዣንግ ድማ ንሱን ይፈልጥዎ እዮም። ኣብ ሰርከስ ዝለማመድሉ ቦታ ምስኡ ስለ ዝፋለጡ ኣብ ክንዲ ምቕታል ስራሕ ንክሕግዞም ይገብርዎ። በዚ መሰረት ድማ ሱን ኣዝዩ ናብ ዘፍርሕ ዋሻ ንሱ ቅድሚት ኮይኑ እንዳመርሖም ይኣትዉ። እዚ ዋሻ ኣብ ግዜ ካልኣይ ኩናት ዓለም ጃፓናውያን ምርምር ዝገብርሉ ዝነበረ ቦታ እዩ። ንኒዣንግ ድማ ዘድልየና ንብረትን ክቡር ነገርን ኣብዚ ኣይንስእንን ብምባል እንዳደለዩ እዮም ነይሮም። ካብኡ ድማ ተሳኺዑሎም ብዙሕ ገንዘብ ዝረክብሉ ወርቂ ዝረኸቡ እንትኾኑ ቅድሚ ካብዚ ቦታ ምውፅኦም ግን ኣብዚ ቦታ መርዛማ ጋዝ ክፍንድእ ይጅምር። እዚ ጋዝ ድማ ንኹሎም ይዕፍኖም እሞ ኣብቲ እዋን ድማ ሓደ ደንበርበር ክብል ወዲቑ ህይወቱ ዝሓለፈ እንትኸውን ሱን ሓዊሱ እቶም ዝቐረዩ ግን ካብኡ ክወፁ ይኽእሉ። ኣብቲ ቦታ ዝነበረ ጋዝ ኣዝዩ መርዛማ እዩ ነይሩ። መርዙ ድማ ሙሉእ ሰውነቶም በኪልዎ ስለ ዝነበረ ኩሎም ድማ ኣብ ዝረኸብዎ ቦታ ቮሚት እንዳበሉ መርዞም ካብ ሰውነቶም እንዳውፅእዎ እዮም ነይሮም። ብኻሊእ ገጽ ድማ ሱን ንብሕቱ ካብኦም ተፈልዩ ብጀልባ ናብ ገዝኡ ክኸይድ ይጅምር። እዚ መርዛማ ጋዝ ድማ ናቱ ሰውነት ሙሉእ ንሙሉእ ዝወጠሮ እንትኸውን ኣብ ገምገም ባሕሪ ድማ ዓሳ መጽመድቲ ሰባት ዘጽምድዎ ኣልዒሉ ክበልዕ ይጅምር። እዚ ድማ ሓደ ዓሳ መጽመዲ ርእይዎ ንክሓርቕን ሰባት ድማ ንክጽውዕን ይገብሮ። ነዚ ዝተዓዘበ ሱን እውን እንተሒዞሞ ከም ዘይለቅዎ ስለ ዝተረድኦ ዝግበር ገቢሩ ካብቲ ቦታ ሃዲሙ የምልጥ። ምርኢትና እንትቕየር ኣብ መንገዲ ሱን ኤንጀል ዝተባህለት ሰበይቲ ይረኽባ። እዛ ሰበይቲ ድማ ናይ መኪና ጎማ ተንፊስዋ እዩ። ካብኡ ድማ ሱን ነዚ ጎማ ንምቕያር ዝሕግዛ ተኾይኑ ናብ ዝደለየ ቦታ ከም እተብጽሖ ቃል ተኣትወሉ። በዚ መሰረት ድማ ሱን ናይ መኪና ጎማ ቀይርላ ናብ ዝደለዮ ቦታ ወሲዳ ምግቢ ድማ ትህቦ። ናብ ሰርከስ መለማመዲ ኣብ ዝመጸሉ ሰዓት ድማ ኣብቲ ግዜ ዝኾነ ሰብ ኣይነበረን። ካብኡ ድማ ሱን በቲ ጋዝ ምኽንያት ሰውነቱ ደኺሙ ስለ ዝነበረ ቀልጢፉ ናብ መደቀሲኡ ይወፅእ። ሱን ዘይረኣዮ ነገር እንተሃለወ ድማ ንሱ ደቂሱ ኣብ ዝነበረሉ ሰዓት ካብ ሰውነቱ ብዙሕ ፈሳሲ ይወፅእ ከም ዝነበረ እዩ። ብኻሊእ ገጽ ድማ ንኒዣንግ ምስራቕ ስርሖም ስለ ዝኾነ ድሕሪ ፓወር ምርካቦም ድማ ደው ዘብሎም ሰብ ኣይተረኸበን። ኣብ ሓደ መዓልቲ ጥራሕ ኣብዛ ከተማ ኣለዋ ናብ ዝተባህሉ እንዳ መጋየፂ እንዳኸዱ እንዳሰረቕዎ እዮም። ፖሊሳት ድማ ደው ንከየብልዎም በዚ ኬሚካል ምኽንያት ሰውነቶም ሓያል ጥንካረን ፓወርን ረኺቡ እዩ። ንጽብሒቱ ሱን ካብ ድቃስ ኣብ ዝተስኣሉ ሰዓት ሙሉእ እዚ መሬት ምጥልቃዩ ይርኢ። ካብኡ ብተወሳኺ ድማ ኣብ ዜና ነዛ ከተማ ንኒዣንግ ከም ዝረበሽዋ ምስቶም ዝኾነ ዘይፈልጡ ናይዛ ከተማ ዜጋታት ሓቢርዎም ኣብ ዜና ይሰምዕ። ብኻሊእ ገጽ ናይ ፎረንሲክ መርመርቲ እቶም ዝረኸብዎም ዓሸራታት ስቕ ኢሎም ከም ዘይኮኑ ይርድኡ። እዞም ሰባት ድማ ዝጥቀምሉ ዝነበረ መሳርሒ ካብ ባሩድ ነፃ ስለ ዝነበረ ባዮሎጂካሊ ዝኾነ ፓወር ከም ዝረኸቡ እንዳጎመቱ እዮም። እዚ ከምዚ ኢሉ እንዳሃለወ ንሱን ዝሰነየቶ ኤንጀል ጋዜጠኛ ከም ዝኾነት ንሪኣ። ናታ ሓለቓኣን ኣፍቃሪኣን ዝኾነ ሰብኣያ ኣብ ክንድኣ ሓድሽ ሰብ ከም ዝቖጽሩ ይነግራ። ትካልና ሓድሽ መንእሰይን ቆልዓን ተድልዮ እያ። ኣብ ክንዳኺ ድማ ካልአይቲ ቆልዓ ንምቑጻር ተሰማሚዕና ኢና ኢሉ ኣብ ዝነገራት ሰዓት ኤንጀል ከም ዝተኸደዐ ስለ ዝተሰምዓ ሓለቓኣን ኣፍቃሪኣን ዝኾነ ሰብኣይ ደው ኢሉ እንዳሃለወ ማይ ደፊኣትሉ ትወፅእ። ብኻሊእ ገጽ ሱን ኣብ ገጹ ዝነበረ ርጉዲ ምጥፍኡ ገና ሕጂ እዩ ፈሊጡ። ናብ መዕበይኡ ዌል ድማ ደው ኢሉ ኩሉ ዝተፈጠረ ነገር ኣብ ዝነገሮ ሰዓት ዌ ንሱ ኣብቲ ስርቂ እስካብ ዘይተሳተፈ ንፖሊስ ከይዱ ንክዛረብ የእምኑ። ኣብቲ ሰዓት ድማ ሓንቲ እንስሳ ኣብ ጥቕኡ መፅያ ኣብ ዘጸገመትሉ ሰዓት ካብ ናይ ዝሓለፈ ህይወቱ ብዝተፈለየ ነገራት ብሰላሕታ ክዕዘብ ከም ዝኽእልን ፍሉይ ሓይሊ ድማ ከም ዝረኸበ ይርዳእ። ቀጺሉ ድማ ብናይ መዕበይኡ ምኽሪ ምኽንያት ናብ ፖሊስ ጣብያ ንምምልካት ይመጽእ። ኣብቲ እዋን ድማ ሓደ ሰብኣይ ንሓንቲ ፖሊስ ብምሓዝ ንኩሎም ፖሊሳት እንዳፈራርሖም እዩ ነይሩ። ዋላ እኳ ንሱ ኣዝዩ ኣብ ርሑቕ ቦታ ዋላ ተሃለወ ልክዕ ከም ስናይፐር ዝሓዙ ወታደራት ኩሉ ነገር ካብ ርሑቕ ኮይኑ ክርኢ ይኽእል። እዞም ስናይፐራት ተኮስቲ ድማ ብቐሊሉ ነቲ ሰብኣይ ክሃርምዎ ኣይከኣሉን። ብኻሊእ ገጽ ድማ ነዚ ነገር ዝሰምዑ ጋዜጠኛታት ኤንጀል ሓዊሱ ነዚ ነገር ንምጽብጻብ ይመጹ። ቅድሚ ሕጂ ድማ ሱን ናብ ገዝኡ ከም ዘብጽሓቶ ስለ ዝፈልጥ ሰላም ኣብ ዝበላ ሰዓት ንሳ ግን ረጒድ ስለ ዝነበረ ክትዝክሮ ኣይከኣለትን። ኣብዚ ማእኸል ድማ ካብዚ ፖሊስ ጣብያ ሓያል ድምፂ ይስማዕ። እዚ ሰብኣይ ዝሃበ ግዜ ወዲኡ ናብዛ ቆልዓ ንምትኳስ ይቐርብ። ሱን ድማ ዓይነይ እንዳረኣኹ እዛ ቆልዓ ካብ እትመውት ሓደ ነገር ክገብር ኣለኒ ብምባል ፍሉይ ሓይሉ ተጠቂሙ ነታ ቆልዓ ንምድሓን ይፍትን። እምበኣርከስ ክቡራት ተኸታተልተይ ሓደ ነገር ከጀግረኩም፣ እሱ ድማ ኮመንት እንዳጸሓፍኩም ላይክ ድማ እንዳገበርኩም ነዛ ፊልሚ ቪድዮታተይ ናብ ብዙሕ ሰብ ንክባጻሕ መታን ዩቲዩብ ክዝርግሓለይ ላይክ ምግባር ኣይትረስዑ ክብለኩም ይደሊ። ብኻሊእ ገጽ ድማ ነዚ ተግባር ዘፈጸመ ሰብ ኢንተርቪው ንምግባር ዙርያኡ ይኸብዎ። ኤንጀል እውን ዋላ እኳ ተዘይዘከረቶ እዚ ጀግንነት ግን ባዕላ ክጽብጽቦ ስለ ትደሊ ንሱን ሒዛ ቀልጢፋ ተምልጥ። ካብኡ ድማ እዚ ጸብጻብ ንሱን ብሓባር ኮይኖም እንዳሰርሕዎ እዮም። ብኻሊእ ገጽ ንጃንግ ድማ ነዚ ዜና ኣብ ዝሰምዕሉ ሰዓት ኣዝዮም ይሓርቁ። ጃንግ ባዕሉ እውን ነዚ ነገር ክገድፎ ይደሊ እዩ። ናይ ገጹ ቅርጺ ድማ ናብ እንስሳ እንዳተቐየረ ስለ ዝኾነ ንሓደ ሳይንቲስት ድማ ብሓይሊ መድሓኒት ተዘይሰሪሕካ እንዳበለ እንዳገደዶ እዩ። ንንዣንግ ድማ ኣዝዩ ዘሕርቖም ዘሎ ናይ ሱን ገጽ ምንም ዘይምዃኑ እዩ። ናቶም ገጽ ከምዚ ሓቢጡ ናብ ገለ ተቐይሩ እንዳሃለወ ከመይ ኢሉ ንሱ ጸቢቑ ይቕመጥ ንዓና እውን መድሓኒት ስርሐልና ብምባል ነቲ ሳይንቲስት እንዳጨነቕዎ እዮም። እዚ ሳይንቲስት ድማ ናቱ ጄኔቲክ ዝተፈለየ ስለ ዝኾነ ምናልባሽ በዚ እዩ ዝኾን ዘይተቐየረ ብምባል ንሱ ዝኾነ ክገብረሎም ከም ዘይኽእል እቲ ሓቂ ይነግሮም። ብኻሊእ ገጽ ሱንን ኤንጀልን ኢንተርቪዎም እንዳገበሩ እዮም። ንንዣንግ ድማ ናቦም ዝመጹ እንትኾኑ ኣብ መንጎ ክልቲኦም ድማ ሓያል ባእሲ ይጅመር። ንንዣንግ እስካብ ሕጂ ዝረኣይዎ ናይ ሱን ገጽ ዘይምቕያሩ ደኣ እምበር እንታይ ዓይነት ሓይሊ ከም ዘለዎ ዝኾነ ኣፍልጦ የብሎምን። ካብኡ ድማ ሱን ካብኦም ብዝዛይድ ኣዝዩ ፈጣን ከም ዝኾነን ብሓደ ግዜ ኣብ ብዙሕ ቦታ ክርከብ ከም ዝኽእልን ኣብ ዝተረድኡሉ ሰዓት ክንሰዓር ክንከውን ኢና ዝብል ፍርሒ ይስምዖም። ብኻሊእ ገጽ ድማ ኤንጀል ከይሓሰበት ወዲቓ ኣብ ኢድ ዣንግ ትወድቕ። እዚ ድማ ንሱን ክዘናጋዕ ዝገበሮ እንትኸውን ብቐሊሉ ድማ ብእኒ ዣንግ ይተሓዝ። ብኻሊእ ገጽ ሊዮን ዩቢን ዝተባሃሉ ክልተ ናይ ፖሊስ ኦፊሰራት እውን ኣብዚ ቦታ ተሓቢኦም እዮም ዘለዉ። ኣብዚ ሰዓት ጃንግ ድማ ብካርኡ ተጠቂሙ ኣብዚ ፖሊሳት ምህላዎም ኣብ ዝፈለጠሉ ሰዓት ኣብ መንጎ እዞም ፖሊሳትን ንጃንግን ካሊእ ባእሲ ይለዓል። ንጃንግ ድማ እዞም ፖሊሳት ክንድዚ ዝኣክል ጎበዛት ክኾኑ እዮም ዝብል ግምት ኣይነበሮምን። እንተኾነ ግን እዞም ክልተ ፖሊሳት ጎበዛት ተባኣስቲ እንትኾኑ ንጃንግ ድማ እንዳፈትንዎም እዮም። ብኻሊእ ገጽ እዛ ጋዜጠኛ ዝኾነት ኤንጀል እውን ቀልጢፋ ካሜራኣ ብምልዓል ተሓቢኣ ነዚ ነገራት ክትቐርጽ ትጅምር። ናብ ሊዮ እንትምለስ ድማ ንሱን እውን ነጻ ኣውፂኦሞ ምስኦም ንክኾን ክገብርዎ ይኽእሉ። ንዣንግ ድማ ዝኾነ ክስዕሮ ኣይኽእልን። ምናልባሽ ንዣንግ ክስዕሮ ይኸውን እዩ ተባሂሉ ዝሕሰብ ሱን ጥራሕ እዩ። ሱን እውን እዛ ሓላፍነቱ ብግቡእ ዝተረድአ እንትኸውን ንዣንግ ብዝግባእ ብምፍታን ዋላ እኳ እስካብ መጨረሻ ተዘያቋበፁ ንምምላስ ዝኾኖም ግዜ ግን ይረኽቡ። ምሪትና እንትቕየር ንኒዮቢ ንዝተጎድአ ሱን ንሕክምና ንክረክብ ይገብሩ። እስካብ ሕጂ ብዝረኣክዎም ሱን ሕማቕ ሰብ ኣይኮነን። ካብኡ ድማ ጋዜጠኛ ኤንጀል እውን ፖሊሳት ፈቓዶም ሂቦሞ ነዛ ከተማ ምስኦም ኮይኑ ንክሕልዋ ንክፈቕድሉ እንዳሓተተቶም እያ። ፖሊሳት እውን ኣብዚ ሕጂ ሰዓት ዙርያኦም ዝኸበብዎም ሰባት ልክዕ ከም ሱን ፍሉይ ሓይሊ ከም ዘለዎም ስለ ዝፈለጡ ንሱን ፈቓዶም ሂቦሞ ልክዕ ከም ጅግና ኣብዛ ከተማ ንክሰርሕ ይሰማምዑ። ካብቲ ሰዓት ጀሚሩ ሱን ብዙሕ ግዜ ከይወሰደሉ ኣብዛ ከተማ ኣዝዩ ህቡብ ክኸውን ይኽእል። ካብኡ ድማ ሱን እዚ ህቡብነቱ ምስ ረኸበ ኣቓልቦኡ ናብ መዋዕውዒ ስራሕቲ ይገብር። እዚ ድማ ንኒዮቢ ምናልባሽ ብዙሕ ገንዘብ እንተዳ ረኺቡ ንገንዘብ ክብል ክክሕደና ይኽእል እዩ ዝብል ዓብዪ ፍርሒ ይነግሶም። ብኻሊእ ገጽ ድማ ሳይንቲስታት ብሓይሊ ንዣንግ ንምድሓን መሳርሒ እንዳሰርሑ እዮም። ሱን ድማ ከም ናይ ኩሉ ግዜ ተግባሩ ሰባት ኣብ ዝተኣከብሉ ኮይዱ ምዝንጋዕን መወዓውዒ ምስርሑን ይቕጽል። ሓደ መዓልቲ ድማ ሱን ኣብ ስቱድዮ ኣብ ዝነበረሉ እዋን ንንዣንግ ናብኡ ይመጹ። ሕጂ ግን ንንዣንግ ናብዚ ዝመጹ ናቱ ደም ደልዮም እዮም። ነዚ ድማ ዝገብርሉ ዘለዉ እዞም ሳይንቲስት ምናልባሽ ናቱ ደም መድሓኒት ክኸውን ይኽእል እዩ ኢሎም ስለ ዝነገርዎም እዩ። ኣብዚ ማእኸል ድማ እዞም ጋዜጠኛታት ንከይወፁ በሪ ተዓጺዎም ዝነበሩ እንትኾኑ ነዚ ስቱድዮ ዘዕኑ ሓያል ባእሲ ይጅመር። ብኻሊእ ገጽ ሉዋን ዝተባህለ ኣባል ኒዣንጊ ዝኾነት ምስ መርማሪ ሊዮ እንዳተባኣሰት እያ። ሊዮ ምስዛ ጨካን ዝኾነት ሰበይቲ ከባኣስ ምስ ጸንሐ ኣብ መጨረሻ ድማ ናብ ሰውነታ ኣቃጺሉ ክቐትላ ዝኽእል ኬሚካል ደርቢዩ ካብቲ ቦታ ለቒቑ ይኸይድ። ብኻሊእ ገጽ ድማ ዣንግ ድሕሪ ብዙሕ ድኻም ኣብ መጨረሻ ንሱን ኣጥቂዑ ደሙ ክመጦ ይጅምር። እንተኾነ ግን ዣንግ ከም ዝተጸበዩ ቀልጢፉ ክድሕነሉ ኣይከኣለን። በዚ ድማ ሓሪቑ ንሱን እንዳቆጥቆጦ ኣብ ዝነበረሉ ሰዓት መርማሪ ዩቢ ብጥይት እንዳሃረመቶ ናብ ውሽጢ ትኣቱ። ሊዮ እውን ከምኡ ናብዚ ቦታ ይመጽእ እሞ ናይ ሊዮ ዒላማ ድማ ናይ ዣንግ ነገር ኣብዚ ምውዳእ እዩ። እንተኾነ ግን ዣንግ ናይ ሱን ደም ኣብ ዝሰተየሉ ሰዓት ካብ ዝነበረ ፓወር ዕጽፊ ፓወር ረኺቡ ዝኾነ ሰብ ዘይደፍሮ ጨካን ሰብ ይኸውን። ካብኡ ድማ ዣንግ ፓወሩ ከም ዝወሰኸ ኣብ ዝፈለጠሉ ሰዓት ኣብ ፈለማ ብጥይት ንዝሃረመቶ ንመርማሪ ዩቢ ሃርማ። ብኻሊእ ገጽ ድማ ተዓጽዮም ዝነበሩ ጋዜጠኛታት ነኒ ኤንጅል የድሕንዎም። ናብ መርማሪ ዩቢ እንትንምለስ ድማ ብመሳርሕታን ኣፍቃሪያን ዝኾነ ሊዮን ምኽንያት ካብቲ ቦታ የምልጡ። ሕጂ ክልቲኦም ሓያል ሓደጋ እዩ በጺሕዎም። ብዘሕዝን ኩነታት ግን ንመርዓ ክልተ መዓልቲ ቀሪቦም እንዳሃለወ ዩቢ ብህይወት ዝጸንሓሉ ናይ መጨረሻ ደቂቓታት ግን እዚአን ምዃነን እዩ። ድሕሪ ዩቢ ሞት ንኒሱን ነዛ መኪና ኣቃጺሎማ ንኒዣንግ ንምጥፋእ በቢወገኖም ስልጠና ንምውሳድን ንባዕሎም ድማ ንምብቃዕ ይሰማምዑ። ብኻሊእ ገጽ ዣንግ ድማ ናይ ሰውነቱ መልክዑ ጠፊኡ ናብ እንስሳ እንዳተቐየረ እንትኸውን ሓደ መዓልቲ ድማ ንኤንጅል ይድውለላ። ንኤንጅል ድማ ናይ ሱ ሞት ምስ ነገራ ኤንጅል ድማ ናይ ሱ ሞት ሓቂ መሲልዋ ሽዑ ንባዕላ ንትካላን ክትብል ቃለ መሕተት ምግባራ የጣዕሳ። ሕነ ንምፍዳይ ድማ ንክኾና ዣንግ ንዓየ ክረኽበኒ እዩ፣ ሽዑ ድማ መጺኹም ሓዝዎ ብምባል ንፖሊስ ጣብያ ሪፖርት ትገብር። ብኻሊእ ገጽ ዣንግ ሕጂ እውን ሳይንቲስት ምጭናቑ ደው ኣየበለን። ዋላ እኳ ብካልኦት እንትርአ ሓያልን መፍርሓይነቱን ከም ዝፈትዎ ተመሰለ፣ ንሱ ግን ናብ ናይ ቀደም መንነቱ ክምለስ እዩ ዝደሊ። ብኻሊእ ገጽ ፖሊሳት ቦታ ቦትኦም ምስ ኣትሓዛቶም ዣንግ ናብ ገዛ ንክመጽእ ደው ኢላ ትነግሮ። ንቑሕ ዝኾነ ዣንግ ድማ ናብቲ ቦታ ንሱ ስቕ ኢሉ ቅድሚ ምኻዱ ሓደ ካብ ናቱ ሰባት ብምልኣኽ ነቱ ዙርያኡ ከቢቦሞ ዝነበሩ ሰባት ይቐትሎም። ዣንግ ድማ ክንሕልዋ ኢና ኢሎም ኣብ ገዛ ዝነበሩ ፖሊሳት ብኢዱ ይቐትሎም። ካብኡ ድማ ንኤንጀል ካብኣ ዝኾነ ዝደልዮ ነገር ከም ዘይብሉን ተመርዒዋ ጥራሕ ክነብር ከም ዝደሊ ይነግራ። እንተኾነ ግን ኤንጀል በዘይ ዝኾነ ፍርሒ ምስ ከምዚ ዝበለ ሰብ ተመርዓ ክትነብር ከም ዘይትደሊ ትነግሮ። ካብኡ ድማ ንዣንግ ሒዛ ብመስኮት ኣብ እትዘለሉ ሰዓት ሱን መጺኡ ዘድሕና እንትኸውን፣ ሱን ሞይቱ ዝተባሃለ ነገር ድማ ሓሶት ከም ዝኾነ ኣብ ሰዓት ትፈልጥ። ጸገሙ ግን ክልቲኦም ፈዚዞም ኣብ ዝረኣየሉ ሰዓት ዣንግ መጺኡ ንኤንጅል መንጢሉ ይወስዳ። ብኻሊእ ገጽ ነዞም ስናይፐራት ዝቐተሎም ናይ ዣንግ ሰብ ድማ ምስ ሊዮን እንዳተባእሰ እዩ። ሊዮን ድማ ነዚ ሰብ ከም ዘይስዕሮ ስለ ዝፈለጠ ንባዕሉ መስዋዕት ብምግባር ነዚ ክፉእ ንምቕታል እንትብል ኣብቲ ቦታ ሓያል ፍንጀራ ንክፍጠር ብምግባር ንባዕሉን ነዚ ክፉእ ሰብን ይቐትሎ። ብኻሊእ ገጽ ድማ ሱን ንኤንጅል ንምድሓን ንዣንግ እንዳተኸታተሉ እዩ። እንተኾነ ግን ዣንግ ንኤንጅል ኣብ ሓደ ዓብዪ መኪና ቀሚጡ ንሱን እውን እንዳተባእሰ ደጊሙ ድማ ናብ ካሊእ መኪና እንዳቐየረ ይበኣስ። ኣብ መጠረሻ ግን ንኤንጅል ሸለል ብምባል ንሱን ጎፍ ንጎፍ ይጋጠሙ። ሱንን ዣንግን ኢድ ብኢድ እንዳተባእሱ ኣብ ዝነበረሉ ሰዓት ኤንጅል ግን ንዣንግ ክቐትሎ እየ ብምባል ብመኪና ንዣንግ ትገጭው። እንተኾነ ግን ዣንግ ብቐሊሉ ዝመውት ኣይኮነን። ካብኡ ድማ ንኤንጅል ክቐትላ ስለ ዘይደለይ ብህይወት ገዲፉ ናብ ሱን ይምለስ። ኣብቲ ሰዓት ድማ ሱን ብኢዱ ንምግጣም ደልዩ ኣብ ኢዱ ዝነበረ ካራ ዋላ እኳ ተደርበዮ፣ ዣንግ ግን በዘይ ዝኾነ ርሕራሐ ኣብ ኢዱ ዝነበረ ካራ ናብ ሱን ይደርብዮ። ካብኡ ድማ ኣብዚ ሰዓት ኤንጅል ናብ ማእኸል ብምእታው ንሱን ብካራ ካብ መውጋእ ተድሕኖ። እዚ ድማ ንኤንጅል ክጎድኣ ዘይደሊ ንዣንግ የሕርቆ። ሱን እውን ኣብ ኢዱ ዝኾነ ዓይነት ካራ ስለ ዘይነበሮ መስትያት ኣልዒሉ ናብ ዣንግ ኣብ ዝደርበየሉ ሰዓት ዣንግ እውን ኣብ ኢዱ ዝነበረ ዝቐረየት ሓንቲ ካራ ይድርብያ። ካብኡ ድማ ዣንግ ዝደርባያ ካራን ሱን ዝደርባያ ካራን ኣብ ዝጋጨዋሉ ሰዓት እዞም መስትያታት ኣብ ብዙሕ ቦታታት ዝሰባበሮም እንትኸውን፣ እዚ ድማ ኣብ ናይ ዣንግ ገጹ ዓብዪ ጉድኣት የብጽሓሉ። ሱን ድማ ካብ ዣንግ ዝተደርበዮ ካራ ኣፍ ልቡ ዝወግኦ እንትኸውን፣ ካብ ኣፍ ልቡ ድማ ኣውፂኡ ደጊሙ ናብ ዣንግ ብምድርባይ ዣንግ ዝብል ሹም እስካብ መጠረሻ ከም ዝጠፍእ ይገብሮ። ንዕኡ ንክትብል ብካራ ናብ ዝተወግአት ኤንጀል ኣብ ዝኸደሉ ሰዓት እዚ ካራ ብዙሕ ከም ዘይጎድኣን ሕጂ እውን ብህይወት ከም ዘላ የርእየና እሞ እንዳሓቆፋ ድማ እንዳረኣና ፊልምና ኣብዚ ትውዳእ። እስካብ ሕጂ ንዝተኸታተልኩምኒ እንዳመስገንኩ ኣነ ዝክፍለየኩም ሳብስክራይብ ምግባር ኣይትረስዑ ኢኹም።